ሰላም ከመይትኾኑ ኩብራት ተኸታተልቲ መደብና ንሕጂ እውን ዝተፈላለዩ ሓደሽቲ ምዕባለታት ሒዘልኩም መፅእ ኣለኹ ሰናይ ምክትታል ቅድሚ ሒደት መዓልታት ሓደ ኤርትራዊ ስደተኛ ኣብ ክልል ኣምሓራ ብዘይተፈልጦ ዕጥቋ ተጨውዩ ድሕሪ ምቕታሎ ኣብ ማሕበራዊ መራኸቢታት ኣዘራራቢ ኮይኑ ጸኒሑ እዩ ቢቢሲ እውን ብዛዕባ እዚ ቅትለትን መንነት እቲ ግዳይን ኣመልኪቱ ኣባላት ስድራ ቤቱ ኣዘራሪቡ ነይሩ በዓልቲ ቤቱ ኣብርህት ምላሽ ከምኡ እውን ሓደ ስሙ ክግለጽ ዘይደለየ ናይ ቀረባ ኣባል ስድራ ቤት ንቢቢሲ ከም ዝሓበርዎ ኣብታ ዕለት ዘጋጠመ ነገር ከምዚ ዝስዕብ ይመስል ይብሉ ኣቐዲሙ ኣብ መዓስከር መዓይኒ ዝነብር ዝነበረ ኣቶ ለምለም በርሀ ይበሃል እዚ ዕድሚኡ 50 ዓመት ዝኾነ ስደተኛ ኣቦ ሸውዓተ ቆልዑ ኮይኑ ካብ ኤርትራ ካብ ዝወፅእ ድማ 15 ዓመታት ገይሩሎም ቤተሰቡ ድማ ምስኡ ተጸንቢሮም ምንባር ካብ ዝጅምሩ 10 ዓመታት ኣቝፂሮም ኣለዎ እዛ ኣብ ሃገራ ቅሳነት ዘይረኸበት ስድራ ቤት ግን ኣብ መዓይኒ ዝተፈልየ ነገር ኣይገጠማን ኣብ ወርሒ ሕዳር 2020 ኣብ ልዕሊ ትግራይ ውራር ድሕሪ ምውልዑ ኣብቲ እዋን ኣብ ትግራይ ዝነበራ ኩለን እተን ኤርትራውያን ዝዕቆብለን ዝነበሩ መዓስከራት ብሰራዊት ኤርትራን ኢትዮጵያን ሙሉእ ብምሉእ ዓንየን እየን ኣብተን መዓስከራት ዝነብሩ ኤርትራውያን ስደተኛታት ድማ ናብ ፍቐዱኡ ክበታተኑ ከም ዝተገደዱ ዝፍለጥ እዮም እዛ ግዳይ ስድራ ቤት እውን በዚ ምክንያት ካብ መዓስከር መዓይኒ ናብቲ ኣብ ክልል ኣምሓራ ዝርከብ መዓስከር ስደተኛታት ኣለም ዋጭ ከም ዘምርሐት ወይዘሮ ኣብርህት ምላሽ ተረድም ቅድሚ 2 ዓመት ዝቆመ መዓስከር ስደተኛታት ኣለም ዋጭ ብብዙሕ ስደተኛታት ዝተጨናነቐን ውሑስ ፀጥታዊ ኩነታት ዘይብሉን ኮይኑ ብዙሓት ስደተኛታት ግድያት መጭወይቲ ክትራን ስርቅን ቅትለትን ይኾኑ ከም ዘለዉ ፀሓፍቲ መዓስከር ኣቶ የሴፍ ገብረ ንጉስ ኣብ ተመሳሳሊ ዛዕባ ንቢቢሲ ኣብ ዝሃቦ ቃል ጠቒሱ ነይሮም ወይዘሮ ኣብርህት እውን ንኣስጋእነትን ፀጥታዊ ኩነታትን እቲ ኣብ ክልል ኣምሓራ ዝቆመ መዓስከርን እታ ከተማ ብሓፈሻ ዘለዋ ፀጥታዊ ኩነታትን ከተረድእ ንከላ ፀጥታ የለን ሓላዊ የለን ኣእዊኻ ዝረድኣካ ሰብ እውን ኣይትረክብን ወታደር እንተመፀ ንሶም እውን ሰብ ብረ ስለ ዝኾኑ ይቐትልዎ ብምባል ህፃናት እውን ይጭወዩ ከም ዘለዎ ገሊፃ ኣብ ዝሓለፈ ወርሒ ወዲ 12 ዓመት ኤርትራዊ ኣማን መሓመድ ኣብ ትምህርቲ ውዒሉ ናብቲ መንበሪኡ መዓስከር ኣለም ዋጭ ኣብ ዝምለሰሉ ዝነበረ እዋን ከም ዝተጨውየን ብገንዘብ ከም ዝተፈትሐን ተገሊጹ ምንባር እውን ኣይርሳዕን ኣብታ በዓል ቤታ ዝተጨውየላ መዓልቲ ጓላ ከተሐርስ ናብ ኣዲስ ኣበባ ከይዳ ከም ዝነበረት ትዛረብ ኣብርህት ብዛዕባ እታ መዓልቲ ካብ ደቃን ካብ ጎርባብታን ዝረኸቦቶ ሓበሬታ መስረት ጌራ ንቢቢሲ ኣብ ዝሃቦቶ ቃል እቶም ጨወይቲ ዓርብ ለይቲኦም መጺኦም 4 መንነቶም ዘይተፈልጡ ዕጡቋት ንበረኻ ወሲዶም ኣብ በረኻ ከም ዝቐተሉ ውኦም ነጊሮም ንክትብል ገሊጻ ሞባይል ኣለኩም ደይሎም ድሕሪ ምሕታት ንበዓል ቤተይ ንዓደሊና ካልና ከም ዝበልዎ ድማ ወዳ ከምዚ ነገራ ሓቢራ እቶም ክልተ ንዓይ ሒዞምኒ እቶም ክልተ ንዕኡ ሒዞም ሞኸይዶም ብድሕሪኡ ንዓይ ገዲፎም ንከይዶም ክብል ከኣ ወዳ ገሊጹም እታ ሞባይል ካተመላእያ ከም ዝበልዎ እውን ወሲኹ ነጊርዋ እዩ ንዝምልከቶም ኣካላት ንእንዳኣራ ከምኡ እውን ንፖሊስ ተሓቢሮ ይኹን እምበር ወታደራትን ሲቪላትን ዝገበርዎ ፃዕሪ ኣይሰመረን ትብል ኣብርህት ምሸትን በረኻን ስለ ዝኾነ ተመሊስና ከም ዝበልዋ ገሊጻ ኣብርህት ቀዳም መዓልቲ ሬሳኦ ከም ዝተረኸበ እንተኾነ ኣበይ ከም ዝተረኸበ ግን ሕጂ እውን ብንጹር ትፈልጦ ነገር ከምዚ የለኣ ሓቢራ ኣብ በረኻ ተቐቲሉ ከም ዝተረኸበ ግን ሓቢሮምኒ ትብል ስርዓተ ቀብሪ ኣቶ ለምለም በርሀ ብቐዳሚው ኣብ ኣለም ዋጭ ተፈጺሙ መንነቱ ክግለጽ ዘይደለየ ኣባልታ ስድራ ቤት እውን እቶም ዕጡቋት ለይቲ ከባቢ ሰዓት 11 መጺኦም ንኣቶ ለምለም ብኣስገዳድ ከም ዝወሰድዎ ገሊጾም ካብ መዓስከር መንገዲ ሰዓት ኬድካ ጭላ ዝበሃል ቦታ ኣይተረኺቡ ክብል ከኣ ሓቢሮም ሬሳ ናብ ሕክምና ምስ መፀ ኢና ንሱ ኮይኑ ፀኒሕና ብምባል እቲ ሬሳ ናይ ለምለም ምዃኑ ከም ዝረጋገፁ ከኣ ኣረዲኦ ብዛዕባ ተወሳኺ ሓበሬታ ብዝምልከት ምስ ተሓተተ ግን ኣብ ስርዓተ ቀብሩ ስለ ዝነበሩ ናብ ሰብ መዚቲ ከባቢ እንተትድውሎ ጽቡቕ ነይሩ ዝብል ምላሽ እዩ ሂቡ ይብል ቢቢሲ
ኣብዚ ጉዳይ ቢቢሲ ተወሳኺ ሓበሬታ ንምርካብ ናብ ምምሕዳር ዳባት ተደጋጋሚ ፈተነ እንተገበረ እውን ፃዕሩ ከምዘይሰመረ እዩ ሓቢሮም። ኣብ ክልል ኣምሓራ ኢንተርነትን ማሕበራዊ መራኸቢታትን ስለዝተቋረፆ ካብታ ስድራ ቤት ስእልን ስእላዊ ሓበሬታን መነባብሮት ማዓስከር ክንረክብ ኣይከኣልናን ክብል ከዓ እቲ ሓበሬታ ኣረዲኦም። እቲ ብስምና ጽነት ኣብ ጓይላ ዳንኪራን ሆይሆይታን ዝርከብ ንልዕሊ 13 ዓመታት ህዝቢ ኣብ ምጽናትን ከባቢ 350 ኣብ ማእከላይ ባሕርን ዝሃለቁ ኤርትራውያን ኣፍሪቃውያን ስደተኛታት ክብል ዝገለጾምን ስርዓት ግደፍ ሕጂ እውን ብዛዕባ እዚ ኣብ ክልል ኣምሓራ ዝተቐትለ ኤርትራዊ ዝበሎ የለን ንውሕስነቶም ክብሉ ስሞም ከይጥቀሰሎም ዝሓተቱ ገለ ወሃብቲ ርእቶ ናይቲ ማዓስከር ግና እቲ ኣብ ልዕሊ ኣቶ ለምለም ዝተፈጸመ ቅትለት መቐጸልታ ናይቲ ኣብ እስራኤልን ካልኦት ከባቢታትን ፖለቲካዊ መርገፅን ድሕረ ባይታ መበቆልን ኣለሊኻ ብልኡኻት እቲ ስርዓት ዝካየድ ዘሎ ቅትለት ምዃኒኦም ዝሕብሩን። ኮሚሽን ኣህግራዊ ሃይማኖታዊ ናጽነት ሕብራት መንግስታት ኣሜሪካ ምምሕዳር ባይደን ኣብ ኤርትራ ንዝፍጸም ግህሰት ሃይማኖታዊ ናጽነት ዝያዳ ኣቓልቦ ክገብር ዝጽውዕ ጽሑፍ ኣውፂኦም። እቲ ትካል ኣብ ኤርትራ ኣብ ልዕሊ እሱራ ዝርአ ዘሎ ኣተሓሕዛ ብፍላይ ዘስካሕክሕ ምዃኑ ገሊጾም። ስርዓት ህግደፍ ዝኣሰሮም ገለ መራሕቲ ሃይማኖት ንልዕሊ 2-10 ዓመታት ዝኣክል ገና ኣብ ቤት ማእሰርቲ ከም ዘለዉ ድማ እቲ ኮሚሽን ገሊጹን። እቲ ጸብጻብ ብተወሳኺ ጳጳስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣቡነ ኣንቶኒዎስ ኣብ 2022 ዓ ም ፈረንጂ ኣብ መበል 94 ዓመቶም ኣብ ናይ ገዛ ማሐይሩን ከለዉ ከም ዝዓረፉ ኣብሪሆም። ካልኦት ኤርትራውያን መራሕቲ ቤተ ክርስቲያን ተመሳሳሊ ዕጫ ክወርዶም የብሎምን ዝበለ እቲ መግለጺ ኤርትራ ሃብታም ታሪክ ክርስትናን ኣብ ዝተነድፈ ቅዋም ንሃይማኖታዊ ናጽነት ዝምልከት ሕግታት እኳ እንተሃለዋ ስርዓት ግደፍ ሃይማኖታዊ ትካላት ይዕንዮ ናይ እምነት መሰል ዜጋታት ይግህዝ ከም ዘሎ ኣተሓሳሲቦም። ኣብ ኤርትራ ልዕሊ 500 ዝግመቱ ምእመናን ዝተፈላለየ ሃይማኖታት ከይተኸሰሱን ኣብ ቤት ፍርዲ ከይቀረቡን ተኣሲሮም ከም ዘለዉ ኸኣ እቲ መግለጺ ኣረዲኦም። ካልኦት ብኣማይ ዝቝጸሩ ድማ ብክሕደት ሃገር ዝብል ምስምስ ተኣሲሮም ከም ዘለዎ ኣፍሊጡም። ባይቶ ሰብኣዊ ምስላት ሕብራት ሃገራት ማለት ዩንችሲኣር ብዘካየዶ ጻዕሪ ስርዓት ግደፍ ኣብ መጋቢት 2023 9 እሱራት ምፍትሑ ይዝከር። ምክትል ኣቦ ወንበር እቲ ኮሚሽን ፍረደሪክ ኤዳቪ ኩነታት ሃይማኖታዊ ናጽነት ኤርትራ ኣዝዩ ዘስካሕክሕ ኮይኑ ይቕጽላሎ ድሕር ምባል ዝሓለፈ ዓመት ሰበ ስልጣን ህግደፍ ንገለ ካብቶም ብሰንኪ እምነቶም ዝተኣስሩ ክፈትሖ ምስ ጀመሩ ተስፋ ነይርዎም። እቲ ዘሐዝን ግን ንውሕዳት እስራ ጥራ እዩ ነይሩ ክብል ነቲ ኩነታት ይገልጾም። ሎሚ 23 ጉንበት 2024 ብርክት ዝበሉ ፍሉይ ሓይሊ ዓፋር ብሰለስተ ኣንፈታት ናብ ትግራይ ይጽጉዑ ከም ዘለዎ ምንጭታት ሓቢሮም። እዞም ሎሚ ናብ ወሰና ትግራይ ዝጽጉዑ ዘለዎ ኣዝዮም ብርክት ዝበሉ ፍሉይ ሓይሊ ዓፋር ብመዓሻ ብዓራፋ ዓዲ ሸኽን ብሕዛእቲ ዳዳርባን ይራገፉ ከም ዘለዉ እዩ እቲ ህጹጽ ዝኾነ ሓበሬታ ገሊጾም። ሕጂ እውን እቲ ብዕለት 21 ጉንቦት ኣብ ልዕሊ 7 ጓሶ ተጋሩ ብዕጡቋት ዓፋር ዝተፈጸመ ዘስካሕክሕ ጨፍጫፍ ከየጋጥም እዚ ሓበሬታ ዝምልከቶ ኣካል ብህጹጽ ክፈልጦ ይግባእ ክብሉ ድማ እዚ ሓበሬታ ዘካፈሉና ሰባት ኣተሓሳሲቦም። ከም ዝፍለጥ ትማል እውን ፍሉይ ሓይሊ ክልል ዓፋር ኣብ ልዕሊ ኣባላት ፀጥታ ትግራይ ሃንደበታዊ መጥቃዕቲ ብምፍናው ንሙሉእ መዓልቲ ዝቐጸለ ውግእ ተኻይዱ እዮም። ቀዳማይ ሚኒስተር ኣብ ኣሕመድ ኣብ ዝሓለፉ ሒደት ኣዋርሕ ንኩነታት ትግራይ ብኸመይ ከም ዝሕዞ ንምውሳን ምስ ምሩፃት ውልቀ ሰባት ሙሉእ ኩናት ምክያድ ሓዊሱ ምምኽኻሪ ከም ዘካየደን ዩኤምዲ ዝተባሃለ ሚድያ ተኣማንነት ካብ ዘለዎም ኣካላት መንግስቲ ብዝረኸቦ ሓበሬታ መሰረት ገይሩ ገሊጹ። መብዛሕትኡ እዚ ኣኼባታት ኣብ ቤተ መንግስቱ ዝተኻየደ ኮይኑ መራሕቲ ዲሞክራስያዊ ውድብ ህዝብታት ኦሮሞ ነበር። ሕጂ ኣካል ሰልፊ ብልጽግና ኦሮምያ ዝኾኑ ከም በዓል ኣባዱላ ገመዳ፣ ግርማ ብሮ፣ ሱፍያን ኣሕመድ፣ ወርቅነህ ገበየሁ መራሒ ግንባር ሓርነት ኦሮሞ ነበር፣ ሌንጮ ባቲ ከምኡ ውን ሓላፊ ስታፍ ብርሃኑ ጅላ ከም ዝተሳተፉ እቲ ምንጪ ኣረጋጊጹም።
ኣብዚ ኣኼባታት ብፍሉይ ዘይተሳተፉ ካብ ኦህዴድ ዘይኮኑ ናይ ፀጥታ ፖርቶፍልዮ ዘለዎ ሚኒስትራት ኮይኖም ኣማኻሪ ሃገራዊ ድሕነት ቀዳማይ ሚኒስትርን ኣብዚ እዋን እዚ ዋና ዳይረክተር ኣገልግሎት ሃገራዊ ስልያን ፀጥታን ዝኾነ ሬድዋን ሑሴን ከምኡ ውን ካብ ሚኒስትር ምክልኻል ተሰጊጉ ሚኒስትር መስኖን ቆላን ኮይኑ ዘሎ ኣብርሃም በላይን ይርከብዎም። ወርቅነህ ገበየሆ ኣብዚ ሕጂ እዋን ፈጻሚ ጸሓፊ በዓል መዚ ልምዓት በይነ መንግስታት ኢጋድ ቅድሚ ሕጂ ሚኒስተር ጉዳያት ወፃኢ ኢትዮጵያ ካብ ሕዳር 2016 ክሳብ መጋቢት 2019 ሚኒስተር ትራንስፖርትን ኮሚኒኬሽንን ካብ መስከረም 2012 ክሳብ ሕዳር 2016 ከምኡ ውን ኮሚሽነር ኮሚሽን ፌደራላዊ ፖሊስ ኢትዮጵያ ካብ 2001 ክሳብ 2012 ብምዃን ዘገልገለ እዩ። ኣባዱላ ገመዳ ኣብ ውሽጢ ኦህዴድ ዝለዓለ ጽልዋ ዘለዎ ፖለቲከኛ ተባሂሉ ዝግለጽ ኣማኻሪ ሃገራዊ ድሕነት ቀዳማይ ሚኒስትር ኣብ ኣሕመድ ካብ ሚያዝያ 2018 ክሳብ ሰነ 2018 ኣፈ ጉባኤ ባይቶ ወከልቲ ህዝብታት ካብ መስከረም 2010 ክሳብ ሚያዝያ 2018 ፕረዚደንት ክልል ኦሮምያ ካብ ጥቅምቲ 2005 ክሳብ መስከረም 2010 ከምኡውን ሚኒስተር ምክልኻል ካብ ጥቅምቲ 2001 ክሳብ መስከረም 2005 ኮይኑ ዘገልገለ። ሱፊያን ኣሕመድ ን20 ዓመታት ማለት ካብ 1996 ክሳብ 2015 ሚኒስተር ፋይናንስን ቁጠባው ልምዓትን ኢትዮጵያ ኮይኑ ዘገልገለ። ኣብ ሳሕለ ሳህራ ድማ ዝነውሐ ጊዜ ሚኒስተር ፋይናንስ ኮይኑ ብምግልጋል ብድሕሪ እዚ ድማ ዋና ኣማኻሪ ቁጠባ ቀዳማይ ሚኒስተር ካብ 2015 ክሳብ 2017 ኮይኑ ዘገልገለ። ኣብ ኣሕመድ ናብ ስልጣን ካብ ዝመጽእ ግና ናብ ህዝቢ ብዙሕ ኣይተራእየን። ሌንጮ ባቲ ኣብዚ ሕጂ እዋን ኣብ ንግስነት ስዑድ ዓረብ ኣምባሳደር ኢትዮጵያ ኮይኑ ይርከብ። ግርማ ብሩ ድማ ኣብ ዘመነ ኢፌድሪ ሚኒስተር ኢንዳስትሪን ኣምባሳደር ኢትዮጵያ ኣብ ኣሜሪካን ኮይኑ ዘገልገለ ሕጂ ኣማኻሪ ቀዳማይ ሚኒስተር ብምዃን ዘገልግል ዘሎ እዩ። ኣብዚ ብቀዳማይ ሚኒስትር ኣብ ኣሕመድ ዝተመርሐ ዘተ እቲ ጉጅለን ትግራይ ተወሳኺ ከይተዳኸመት ከም ዘላቶን ተቐጺላ እዞም ቀጺሎም ዝስዕቡ ሰለስተ ቀንዲ ሓደጋታት ዝበልዎ ኣለልዩ ከም ዝገምገመን ምንጭታት ዩኤምዲ ሚድያ ይሕብር። ቀዳማይ ትግራይ ሕጂ ዘላቶ ኩነታት ንኣምሓራ ፋኖን ካልኦት ከም ሰራዊት ሓርነት ኦሮሞ ዝኣመሰሉ ኣንጻር ፌደራል መንግስቲ ዝቃለሱ ሓይልታት ከተተባብዖም ትኽእል እያ። ካልኣይ ፋኖ ኤርትራን ትግራይን ተሓባቢሮም ኣብ ልዕሊ መንግስቲ ብልጽግና ሓደጋ ክፈጥሪኦም። ሳልሳይ ትግራይ ኣብ ኩናት 2020 ክሳብ 2022 ብዝተፈጸሙ ገበናት መንግስቲ ብልጽግና ተሓታቲ ክኸውን ክትገብር ትኽእል እያ። ኣብቲ ኣኼባ ዝተፈላለዩ ስጉምትታት ካብ ንወታድሮም ፖለቲካን መራሕቲ ትግራይ ብመርዝን ቅንፅላን ቅትለት ዕላማ ምግባር ክሳብ ኣብ ልዕሊ ትግራይ ሙሉእ ኩናት ምክያድ ዝብል ምርድዳእ ከም ዝተበጽሐ እውን እቲ ምንጪ ኣቃሊዑም።